ቤት ኣምላኽ ቤት መቕደስ ህንፃ ቤተ ክርስቲያን ምስ እንብል ኣብ ኣእምሮና ቅልጢፉ ዝመፅና ነገር ብስፍራ እግዚአብሔር ዝነብረሉ ወይ ማሕደሩ ዝገበሮ መንበሪ ዝብል ሓሳባት ብዙሕ ክፋላት ሃገራት ኤውሮፓ ምስ ትዘውር ዳርጋ ርሕቲ ርሕቐት ሓንቲ ቤተ ክርስቲያን ወይ ህንፃ ቤተ ክርስቲያን ይኸትረት። ኤውሮፓውያን ክርስትና ምስ ተቐበልዎ ካብቲ ሓደ ዝልለይሉ ነገር ኮንዴል ንምስፋሕ ናብ ዝተፈላለያ ኣህጉራት ከም በዓል ኣፍሪቃ፣ ኤስያ ከምኡውን ኣሜሪካ ናብ ዝርከባ ሃገራት ወንጌላውያን ወይ ሚሽነሪ ብምልኣኽ ብዙሕ ዘፀዓሩን ናይ ህይወት ዋጋ ዝኸፈሉን ኣቦታት ምዃኖም ካብቲ ካልእ ዝገበርዎ ነገር ንምስፋሕ ወንጌል ብዝብል ማለት እዩ ምህናፅ ኣብያተ ክርስቲያናት ኣብ ዝተፈላለየ ሃገራት ኤውሮፓን ካልኦት ኣህጉራትን እዩ። ኣብ መላእ ኤውሮፓ ልዕሊ 500,000 ህንፃ ኣብያተ ክርስቲያናት ይርከብ። ቤት ጸሎት፣ ካቴድራል ዝኣመሰሉ ሓዊስካ ማለት እዩ። ካብ ነዊሕ ዘመናት ዝተኣንጹን ክርስትና ማዕረኽ እንደይ ንነዊሕ ዘመን ሰረት ከም ዘንበረን ድማ ብቐሊሉ ከረድኡና ዝኽእሉን እዩ። ኣብ ሃገር ፍራንስ ከም ኣብነት እንተወሲድና ከባቢ 45,000 ናይ ካቶሊክ ህንፃ ቤተ ክርስቲያንን ቤት ጸሎትን ይርከብ። ዝበዝሑ ካብዚኣቶም ብዘይ ዝኾነ ይኹን ኣገልግሎት ደው ኢሎም ዝርከቡ እዮም። ቤተ ክርስቲያን ዓዲ እንግሊዝ ምስ ንርኢ ድማ 16,000 ህንፃታት ከም ዘለዋን 12,500 ድማ ከም ታሪኻዊ ቦታ ተዓቂቦም ከም ዝርከቡ ይንገር። ኣብ ከም በዓል ኢታሊ ቁፅሪ ዘይብሎም ህንፃ ቤት መቕደስ ገሊኣቶም ልዕሊ 1,000 ዓመት ዘሕለፉ ንክህነቱ ጥራይ ድማ ካብ 100 ክሳብ 300 ዓመት ዝወሰዱ ይርከቦ። ሎሚ ዝዓበየ ናይ በጻሕቲ ስፍራ ናይ ቱሪዝም ምንጭን ኮይኖም ተዓቂቦም ይርከቡ። እዚ ኣብ ዝተፈላለየ ሃገራት ኤውሮፓ ብተደጋጋሚ እንረኽቦ ታሪክ ጥንታውያን ህንፃታት ኣብያተ ክርስቲያናት ብኣዝዩ ውሕሉል ኣገባብን ዝገርም ጥበብን ዝተሃንፁ በቲ ዘመን እቲ ከመይ ገይሮም ከም ዝሃነፅዎ ንናይ ሎሚ ተዓዛቢ ዘስደምም ኮይኑ ኣብዚ እዋን እዚ ድማ መስሕብ በጻሕትን ምንጭ ቱሪዝምን ኮይኖም ይርከቡ። እዞም ከቢድ ናይ ህይወት ዋጋን ጊዜን ዝተኸፍለሎም ህንፃ ኣብያተ ክርስቲያናት ኣብዚ ግዜ እዚ ገሊኣቶም ካብ ጥቕሚ ወፃኢ ኮይኖም ተዓፅዮም ኮፍ ዝበሉ እውን ውሕዳት ኣይኮኑን። ገለ ህንፃታት እውን ናብ ካልእ መዓላታት ዝተሰጋገሩ ይርከቦም። ንኣብነት ናብ ቤት መፅሓፍቲ፣ ቤተ መዘከር፣ መዕረፊ ኣጋይሽ፣ ቤት መድብን መስተን፣ ናይ ሙዚቃን ኮንሰርትን መዘናግዒ ማእከልን ገለ እውን ዝግደሰሎምን ዘቕልበሎምን ካብ ምስዓን ዓንዮምን ፈሪሶምን ናይ ዝተፈላለየ ወልፍን ኣጽያፊ ነገራት ናይ ዝፍጽሙ ሰባት ምሕሊ ስፍራ ኮይኖም ይርከቡ። እቶም ዝርከቦም ኣገልግሎት ይፍጽሙ ኣለዉ ዝበሃሉ ህንፃታት እውን ኣዝዩ ሒደት ዝኾነ ተሳታፊ ዝርከብዎም ኮይኖም እተን ሰብ ብፍሉይ ናይ ቤተ ክርስቲያን ኣገልግሎት ክፍጽመለን ዝኸደን ድማ ከም ልደት እንብሎ ማለት ክሪስቲማስ ዝኣመሰሉ በዓላት ኣብ ምብዓልን ከምኡውን ኣብ ግዜ ስነ ስርዓት መርዓን ቀብርን እየ። ኣብዚ እዋን እዚ መብዛሕትአን ሃገራት ምዕራብ ኤውሮፓ ልዕሊ ፍርቂ ካብ ህዝበን እግዚኣብሔር ወይ ኣምላኽ የለን ዝብል ስነ ሓሳባት ይኣምንን ይምጉትን። ብባህሊ ክርስቲያን ኮይኑ ስርዓታትን በዓላትን ዘብዕል ህዝቢ ደኣ እምበር ብእምነት ካብ እግዚኣብሔር ኣዝዩ ዝረሓቐ ህዝቢ ኮይኑ ድማ ንረኽቦ። ካብ 11 ክሳብ 15 ክፍለ ዘመን ብዙሓት ሃገራት ኤውሮፓ ኣብ ጽዑቕ ህንፃ ቤት መቕደስ ዝወፈራሉ ዘመን ክኸውን እንከሎ ኣብ ዘመንና ድማ እምነት ኣጥፊአን ንታሪኽን ህንፃ ቤተ ክርስቲያንን ኣብ ምክንኻንን ምዕቃልን ይርከባ። ዝተፈላለየ እምነታት ህዝቢ ናብ ማሕበረን ክመሳብ ብዙሕ ፃዕርን ዝተፈላለየ ንሰብ ክስሕብ ዝኽእል መጥፈታትን እኳ ምእንተ ኣካየዳ ካብቲ ሓንሳብ ዝባኑ ዝመለሰ ህዝቢ ግና ጠማም እዝኒ ጥራይ እየን ረኺበን። መበገሲ ናይዚ ሓሳብና ካብዚ ታሪኽ እዚ እንታይ ክንመሃር ይግባእ? ብሓጢኸ ካብ ታሪኽ ንምሃር ዶ ኣሎና ወይስ ታሪኽ ኢና ንደግም ዘለና? ውፅኢቱ ኸ እንታይ ክንጽበይ ይግባአና ንዝብል ክንደህዝዝ እዩ። ምክንያቱ ኣብዚ ዘመን እዚ
ግርማውን ዘመናውን ብዓይነቱ ኾነ ብስፍዓቱ ዝበለጸ ህንጻ ቤተ ክርስቲያን ወይ ብልምዲ ቸርች ተባሂሉ ዝጽዋዕ ብሪጋኣ ኣብ ምህናጽ ወፊራ ትርከብ ኣህጉር ኣፍሪቃ እያ። ሎሚ ኣብ ዝተፈላለየ ሃገራት ኣፍሪቃ ኣገረምትን ምዕቡላትን ህንጻታት የነቱ ኣሎ። ናብ ቃል ኣምላኽ ናብ ቃል ጐይታና ምልስ ኢልና ክንሪኦ ዝግብኣና ግና ህንጻ ቤተ ክርስቲያን ቤት መቕደስ ወይ ናይ ጸሎት ኣዳራሽ ክንሃንጽ ብሓቂ ጐይታ ኣዚዝና ድዩ? ዘይኣዘዘና እንተኾይኑ ስለምንታይ ክርስትና ክንድዚ ዝኣክል ዋጋን ግዜን ኣብ ህንጻ ቤት መቕደስ ከጠፍእ ተገዲዱ? ዘይኣዘዘና እንተኾይኑ ድማ ህንጻ ቤት መቕደስ ወይ ቤተ ክርስቲያን ክንሃንጽ ደኣ ካበይ ኣምፂእናዮ ብዝብል ናብቲ ቃል ሓቂ ምልስ ኢልና ክንምርምርን ካብ ታሪፍ ተማሂርና ድማ ጥፍኣት ናይቶም ዝጠፍኡ ከይንደግምን ክንጥንቀቕን ክንፈርሕን ስለ ዝግብኣና እዩ። ናብ ቤት እግዚኣብሔር ንኺድ ምስ በዱኒ ተሓጐስኩ ትብል ጥቕሲ ዳርጋ መብዛሕትኡ ማሕበራት ህፃናት ጥቕሲ ክህቡ ምስ ወፁ ዝደጋግምዋ ጥቕሲ እያ። ዓበይቲ ድማ እንኳዕ ናብ ቤት ኣምላኽ ወይ ናብ ቤት እግዚኣብሔር ብሰላም መጻእኹም ብምባል መደቦም ይኸፍቱ። ከምቲ ዳዊት ዝበሎ ኣብ ቤትካ ሓላው ደገ ምዃን ይሕሸኒ ከም ዝመሎ ሎሚ ኣብ ቤት ኣምላኽ ክንርከብ እዚ ዕድል እዚ ስለ ዝረኸብና ንኣምላኽ ከነመስግኖ ኢና ብምባል ድማ ናይ ጸሎትን ምስጋናን መደብ ይኽፈት። ቤት ኣምላኽ እንታይ ማለት እዩ? ንምንታይ ኢና ነዚ እንእተበሉ ህንጻ ወይ ኣዳራሽ ቤት ኣምላኽ፣ ማሕበር ኣምላኽ፣ ቤተ ክርስቲያን ወይ ቸርች ኢልና እንጽውዖ ኢሉ ዝሓትት ለባብ ምዝርከብ ድማ እዚ ህንጻ ኣይኮነን ቤት ኣምላኽ ወይ ቤተ ክርስቲያን ኣብ ሓድሽ ኪዳን ቤት መቕደስ ኣምላኽ ንሕና ኢና። ህዝቢ ኣምላኽ ክእከብ ከሎ ድማ ማሕበር ኣምላኽ ኢልና ነጽውዖ ዝብል ምስቲ ተግባር ፈጺሙ ዘይሳነእ ክርምቢጥ ዝኾነ መሲኡ ዝረክብ። ወቤት መቕደስ ኣምላኽ ኣመንቲ ኣሕዋትን ኣሓትን እንተ ደኣ ኾይኖም ደኣ ስለምንታይ እዩ ንህንጻ ቤተ ክርስቲያን እንዳተባህለ ዘይተዓደነ ገንዘብ ክጠፍእ እንከሎ ንዝተሸገረ ሓው ወይ ሓፍቲ ወይ እውን ስድራ ቤት ኣብ ጸሎትና ንዘክሮም ዓቕምና ብዘፍክሎ ድማ ንሓግዞም እንዳተባህለ ድንጋጽ ብዝመስል ጥራይ ዝሕለ እዚ ኣብ ቃላትን ተግባራትን ዘይሳነእ ርድኢት ቤት ኣምላኽ ወይ ቤተ ክርስቲያን ብዝኾነ ኣፍና ደኣሉ እምበር ተግባራትና ኾነ ኩሉ እነካይዶም ስርዓታትና እቲ እንእከበሉ ህንጻ ንሱ ቤት ኣምላኽ ወይ ቤት መቕደስ ኣምላኽ ከም ዝኾነ እዩ ዘረብዳኣና። ናብቲ እንብሎ ምስ እነድህበሉ ድማ ናብ ቤት ኣምላኽ እንኳዕ ብድሓን መጻኹም ንኣገልግሎት ኣምላኽ ዝኸውን ህንጻ ቤተ ክርስቲያን ንምህናጽ ገንዘብ ተነዋቲ ኢና። ኣብ ቤተ ክርስቲያን ወይ ኣብ ቸርች ኾንካ ከምዚ ኣይበሃልኒ እዩ። ኣብ ቸርች ከም ዘይጸናሕካ ወይ ዝኹሉ ቸርች እንዳተመላለስካ እዚኣቶምን ካልኦት ነዚኣቶም ዝኣመሰሉ ኣዘራርባታት ነቲ ናይ ውሽጥና ርድኢት እንታይ ከም ዝኾነ ዘብልሑ እዮም። ኣድናቖት ብዛዕባ ናይ ህንጻ ናይ ቤተ ክርስቲያን ከ ኣድሂብናሉ ዶ ንፈልጥ? ዝሃነጽዎ ቤተ ክርስቲያን ክንሃንጾ ንሓስብ ዘለና ቤተ ክርስቲያን በመረቕታ ናይቲ ብረድኤት ኣምላኽ ዝሃነጽናዮ ቤተ ክርስቲያን ዓመታዊ ድግስ ህንጸት ቤተ ክርስቲያን እንዳተባህለ ንግርማን ዕቤትን ናይ ህንጻታት ብኣድንቖት ዝገልጹ ቃላት እዮም። እዚ ኩሉ ኣባህላና ርድኢትና ነቶም ናይ ቀደም እምነታት ናይ ኣይሁዳውያን ወይ ድማ ካልኦት ቤት ተቖታዊ ልምድታት ዝውክሉ ደኣ እምበር ንናይ ሓድሽ ኪዳን መንፈሳዊ ኣገልግሎት ፈጺሞም ኣይውክሉን እዮም። ብኸመይ ደኣ እሞ ኣብ ከምዚ በፂሕና ስለምንታይ ኣብዚ ወዲቕና ንዝብል ሓሳብ ቁሩብ ምምትንካፍ ከምኡ እውን ናብቲ ሓቀኛ ትእዛዝ ጐይታና ምእንቲ ክንምለስ ብዝብል ሓሳብ ዝተዳለወት ሕዝቶ እያ እሞ ብንጹህ ልቢ ክትከታተሉና ንዕድመኩም። እቶም ቀዳሞት ኣይሁዳውያን ዝልለይሉ ሰለስተ ቀንዲ ዝኾነ ነገራት ኣሎ። ንሱ ድማ ቤት መቕደስ፣
كهنة مسواتني إذا تقندن حدا أيهوداو دما كاب كفال هيوتو كتنكافون ويون حبل على زخلو نقدر زي زخواني يخون نقدر كماتقن زي فوتني ويتانا يسوس مسمات أجنا إذا نقدرات زي أبقى رأسو كومو غينو بالمركب فتسيموي نسو بيت مقدسن كهنن مسواتن كوين دلناي نسو بإزاي كونس بهياوي أمان زتهانت بيت مقدسي يسوس دما نزا بيت مقدس زيا أفلسوا أنا قاب سلسة معنتي كالإلهي إلو ملسرنو تما هيودكا إذا بيت مقدس زيا بربعان شدشتن عمتيا التحنت نستخدو بسلسة معنتي كتل إلهي بلوا نستو ذنا بزعبان مقدس سقعو إيو التزادب نسو بساميا الزحلفة عبي لكاكهن كم زغانون أب إبراويان بسفه وقاليت كنهارلو إبراويان مقراف شعات مسن رئي كريستوس كنا نايتزمت سناي نقدر ليكا كهنات كوينو نسمتره داتي بلوتن فتومن بيت زيت دبره مالت كابز فترة زي كوانا دون كان بدم دبيلاتاتن مراحوتن زي كوانس بدم رؤسو نايزل على مدحان رغيبو حالي جزي نابت مقدس أتوى لكن بزي حاوتي أسي بخلو خمزة معنا اتفتني ينبر بدخام ناخدن قصرنا زيك الليك أخانات يبلمان مو سامي عزة حالفة عبي لك أخانات يسوس ود أملاح كابزه اللو الناس نئمانا نتسنه أمين كم سرعة ستب زي كونه عبي لك كهنات اللون نسو دما تيم انت بزحك زموته بين شرفاسي كان نيمور داثان بقعلن بسواتيو نسو غمتم كالوت ليك أونت كهنات قدم انت حاتيات رسو دحار دمام انت حاتيات هزبي أبتا تبح مسواتي غرب زيد لي مو رؤسون مسواتي مسوفين عنسا نحوارن قبره مصحف إبراهيم يسوس حنسابن نحوارن مسوات خوينو خمزة تسوئه صبيت إيوز الزاربل إذا دما دحر حجي كسوا زاد اللي مسواتي كم زي اللهن مبراي فلازق ويتانا إزغلو ناي أيهود تمكحت زغنة بيت مقدس أقل قلوت كانت مسواتي بقزا رسو بمفتسام نايت زنافرت لالوت حقا أكال كوينو بمقلات نثي مثلت لالوت كم زت أفن كم زي هلون بيروي كريستوس اتيكمت زلو حقا في التصامي ناي كلوني ناي غريفاويانن روماويانين نابيت تعطاتهم هيمانوتاو اللمدي انتريناون زان سلسة نادرات اتن كان ديئر بيت مغلس كهنت مسواكي بتاريخ نايت انتاويان هيمانوتاو اللمدتات انت دارينا زوم نادرات زياتهم يوم لحدا هيمانوت وي امنت أبيلهم كأنلتوا زغورو كاب زوم نادرات زياتهم وطا دويلو امنتو كسفحت هند سعبتي كرتبن زغال امنت دما أبقدا ما يكبل زمن زنبر كريستنا تراي بزي زقوم بيت مقدس بزي كهنات وي مرحت هيمانوت تباهيلهم زتفاليو بزي زغون يخون زقرب ويزس وقواء مسواتي نبملؤو نيرو مويان قزآثن كال امنتاتن هيمانوتاتن عناويسو أب حتير جزي أب سفح وزاتات كزرقح زغالب زتا سبك وانجيل امنت بقويتانا يزوس كريستوس ترايو نير لازي أب تقدامي زمن تأنكو بيت مقدس زيبولو امنت كريستنا تراي نير دوم قدام السعبتي كريستوس دما نساتهم ببعالهم بيت مقدس أملاخن محدر أملاخن كم زخونو بمأمانيهم زقو عزو نيرو أبقال أملاخوين كومي إزبلان قدامي كورنتوس سالساي معرف توسعي أسر تشدشت مسن رئين بيت مقدس أملاف مخانكمن منفس أمداخ بخدكم حديرو مهلاون دو اكتفلتونيغو موسيس بزعباتي دحار كنقر زلو نقر مسكر مأنتي كغون كم ديلي أخوينو أب كل بيتو ومن نذره كريستوس كنا خمولد قبل ألبيتي ببعتنا انتم كحتي تسفانان كسع مود أتا أتنئنا انت حزناس بيتو نحنينا نستقاتكم وين كميه وان أمان كوينكم
نتي في يسوس كريستوس أب أملاخ قبل زخونة منفساو مسوعتي كتقربو نقدس كهنا زغون منفساو بيت تهانتو بزح نحدش كيدان حسابات نهزب أملاخ بيت مقدس أملاخ كم زغونة زرئيهنا دأمبر نهنت أزول كركوينو أين رغبونينا بأنصارو دما نزخونة يهون هنتا وي سفر إذا بيت أملاخ وي بيت مقدس أملاخ وي بيت غرسيان تشيرش بمبال زدلت صحف بحدش كيدان أين ركبنينا كم تحدث حافظ بولو أبولي كيدان إجزاء بهر نهزبو حدا قدس سفرة الدليل بيت مقدس بحدش كيدان قنا إجزاء بهر هزبو قدس من انتخون الدليل قدس هزب ديرو حملو نحدش كيدان صحف إكليشيا محضر كريستوس نزت أكبو سعبتي ناي كريستوس زوكل دا أمبر نزخوني هون هنسا وي ودب زوكل هايكونا هنا إنجليزينيا قال church زبن دارناي غريخ كوراكون زمنا تصخرينو ترجمو دما ناي غويتا belonging to the Lord مالتي مسكي زيدنا ترجم يوسيهيتو بيت أملاخ God's house نام بالكيدو إذا دما انهنسا ترايزا ملكت كوينو تريب تسا منسا ناي كونستانتين أبراب أي قبل زمن مالت نأمنت كريستنا وقعوي أمنت ناي روماويان زدبره هاتري كريستياناس زخوني هون چرچ بزبل زهانتو هنسا أي نبر نفولي أقل قلوت زتفاليان زتقدسن ناي كهنت أقل قلوتوين أي نبرهم نساتهم كلهم كهنات أملاخ بمغانم أبتام حبر هي أملاخ زعيون يدو دسواء مسواتوين أي نبرهم حق أنيان نيمور دعثان مسوات زخون كريستوس كم زمازغن نت مسواتوين كم زفت صمون بالمؤمانيم زمالالو سنيرو كوزو سوء وزن برو مسواتي أبكر معاملة تعوم موشتا زخونة منفسر مسواتي مسقانان أملغوني مبارسي بون أملاخ كل ساعة مسواتي مسقانة مالت نسموز إمنا فرغنافر نغر نستقات كموين كم هي وان أعمام كرنكم نتي بيسوس كريستوس أب أملاخ قبل زخونة منفسر مسواتي كتقربو القدس كهنا زغون منفسر البيت تهانتو بهري كونستانتين كريستنا كمو بعو امنت نير موين تقبل نت مسرخ بقنا مس عالماو لمدن بهلن زت حنافت امنت كريستنا مزيوم روماويت محضر دما كابرا بأي كساب شاب شيك بلا زمن كتبا كلن كولا نتنا يهوداويان تمكحت زغونن ناي أحزاب ناي بيت تعط حيوانات أو لمدساتن ماتيا بمسحابها بغيلة قدس بيت مقدس بمقامن قدس أجر قنوت كهنات بالمتكالن درار قويتا غم تقرب قدس أجر قلوت مسواتي بمسرعن نقول لمدتا زحاقفه عودق قدام ودليت سرعات أملغ وزنقل بهجن حزاب زي سرعات أملاخ كنسيا سلازي كريستنا أبيد لمدتاتن بهلتاتن سبات وديقو مالتي درجة كلن أبيد تعود لمدتات أبتنا يشعو محبر تقبار عوهين بس منتا بروتستانت ديالك هبتزت فان حل لمدتات ندرار قويتها كمز سواء مسواتي كوتير كا انتدنا مسوائن دنقل بمخانس لقويتها سواءن كلو نايش معاتاتن توافاتن أقل قلوت انكوا انت تعرفه إتي أقل قلوت كانت وي أقل قالي زبل زتفالي قدسلم انتا قدس بيت مقدسن قنا كم زنبري قدسكيلو مصاحب قدسنا انتا بيت مقدس كم زنذري نركبنا أمنايتهم قداموت كريستيانات أقل قلوت زنبري قنا انتا بيت مقدس كم زنبرهم وي دماغ انتا كهانتو أين رخبومن إينا أكال كريستوس بيت مقدسن هلونا أجزابير كم زخونيم زعمنيرو أبانا زبصح كريستنا قنا تقندي مالليو هنت بيت مقدس وي بيت كريستيان زبهادي كم قدس سفرا سل زرعي دما وبزح فرهاتن أخبروتن كتحازينا النفل كابتنا أيهود كندورن بعبت الإن قطعن قبل إليسوس كريستوس كتنسون زدابرم حدا نجر قويتاب زعبا بيت مقدس كابز تزاربو نجر نتي عبي كبرتو من فرهاتو من زخانه كبرت بزي بلو زمثل مدر بزعب أسلز تزاربه أبكبت لي أذيب
ኢየሱስ ድማ ነዛ ቤት መቕደስ እዚኣ ኣፍርስዎ ኣነኻ ብ3 መዓልቲ ኸልዕላየ ኢሉ መለሰሎ እቶም ኣይሁድ ከዓ እዛ ቤት መቕደስ እዚኣ ብ46 ዓመት እያ እተሃንጸት ንስኻ ዶ ብ3 መዓልቲ ከተልዕላ ኢኻ በልዎ ንሱ ግና ብዛዕባ መቕደስ ስጉ እዩ እተዛረበ ጎይታ ብዛዕባ እቲ ንዓኣቶም ኣገራሚ ዝኾነ ዝቖመ ህንፃ እንዳኣመልከተ እኳ እንተተዛረበ ብቐንዲ መልእኽቱ ግና እዚ ምድራዊ ቤት መቕደስ ኣምላኽ ምድራዊ ስርዓት ኣገልግሎትን መስዋዕትን ተሪፉ በቲ ሰማያዊ ንሱ ድማ ኣካል ክርስቶስ ዝኾነ ስለ ዝትካእ ብዛዕባ መቕደስ ስቡ እዩ ዝዛረቦም ነይሩ ነዚ ኸስተውዕልዎ ግና ኣይከኣሎምን ብዛዕባ ቤት መቕደስ ብምትንካፉ ዝተለዓለ ክስቲ ዝመጾ ድማ እዩ ናብ ሞት ኣብጽሒዎ ለከ እስጢፋኖስን ኢየሱስ ክርስቶስን ዝተኸሳስሉ ክስቲ ድማ ሓደ ዓይነት እዩ ነይሩ ኣነ ነዛ ብኢድ እተገብረት ቤት መቕደስ ከፍርሰ ብኢድ ዘይተገብረት ካልእ ኸኣ ብ3 መዓልቲ ክሃንጽ ክብል ከሎ ንሕና ሰሚዕናዮ ዝብል ተንስእዎ እዚ ሰብኣይ እዚ ኢየሱስ እቲ በዓል ናዝሬት ነዛ ስፍራ እዚኣ ፈፍርሳ ነዚ ሙሴ ዝሃበና ስርዓት ከዓ ክልውጦ እዩ ክብል ከሎ ሰሚዕና ኣለና እሞ ነዛ ቅድስቲ ስፍራ እዚኣን ንሕጊ ቃላትን ፀርፊካ ምዝራብ ኮታ ኣይዓርፍኒ ዝብል ምስክር ሓሶት ኣተንስእሉ ብዛዕባ ቤት መቕደስ ወይ ቅዱስ ስፍራ ዝኾነ ይኹን ካልኣውቲኻ ምዝራብ ኣብቶም ሰብ እምነት ወይ ሃይማኖተኛታት ዝበሃሉ ማዕረ ክንደይ ከቢድ ከም ዝኾነ ብቐሊሉ ክትርድኡን ዘይከኣል እዩ ስለዚ ድማ ንጎይታና ኢየሱስን እስጢፋኖስ ተመሳሳሊ ክስን ናይ ሞት ቅፅዓትን ከውርደሎም ዝኽኣለ ከምቲ ጎይታ ብዛዕባ እታ ክትለዓል ዘለዋ ቤት መቕደስ ዝተዛረቡ ካብ ምዉታት ብምትንስኡ ንዓና እውን ምስኡ ስለ ዘተንስኣና ነዛ ቤት መቕደስ ማሕበር ህያው ኣምላኽ ብ3 መዓልቲ ኣተስይዋ እዩ ንዓና እውን እናቱ ቤት መቕደስ ገይሩና እዩ ምስኡ እውን ኣተንስኣና ኣብቲ ዝመጽእ ዘመናት ብህያውነቱ ትብሉጽ ሃብቲ ጸግኡ ብክርስቶስ ኢየሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠ ስለዚ ብትንሳኤና ኢየሱስ ክርስቶስ ህያው ዝገብር መንፈስ ስለ ዝኾነ እዚ መንፈስ እዚ ህያዋን ገይሩና ህያው ኮይኑ ድማ ኣባና ሓዲሩ በእምነት እንተኣሊኹም ርእስኹም ፈትኑ ርእስኹም መርምሩ ወይስ ኢየሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም እዚ እንተዘይኮነስ መኸታ ዘይተጽንዑ ኢኹም በዚ ምኽንያት እዚዩ ናይ ሓድሽ ኪዳን ጽሑፋት እቲ ማሕበር ዝብን ኤክሌሽያ ንናይ ጎይታ ህዝቢ ጥራይ ዘመልክት እምበር ንህንፃ ከመልክት ዘይንረኹ ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰደቲ እዩ ዝደሊ እሞ እቶም ናይ ሓቂ ሰደቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ ምሳኻ ሕጂ እያ ምስ ምምጻእ ናይ ጎይታና እግዚኣብሔር ኣቦ ኣብ ብኢድ ዝተሃንጸ ሰፈር ዝምለኸሉ ወይ ኣብ ፍሉይ ቅዱስ ተባሂሉ ዝጽዋዕ ስፍራ ጥራይ ዝምለኸሉ ስርዓት ኣብከይዱ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ኣብ ኩሉ ቦታ ነቲ መንፈስ ዝኾነ ኣቦ ዘምልኹሉ ግዜ መጺኡ ክብሪ ንየሱስ ይኹን ቃል ኣምላኽ ድማ ኣካል ክርስቶስ ወይ ማሕበር ክርስቶስ እታ ናይ ሓቂ ንኣቦ ብመንፈስን ብሓቅን ስግደት እትህብ ኣካል ከም ዝኾነት እዩ ዝነግረና ቃል ክርስቶስ ማሕበር ክርስቶስ ናይ ህዝቢ ክርስቶስ ቅዱስ ህዝቢ ቅዱስ ክህነት ብጎይታ ዝህነጽ ቅዱስ ቤት መቕደስ እዩ أبو بزلت هنسا بقويتا قدس بيت مقدس مئنتي خون إناتا أساسه يعبير نستخدكم وين أبو محدر أملاح بمنفس كتكونوا حبيركم تهناتو الله ثينا يقويتانا علامان أسارة رحن بزعبا محبرون زازي ترلات قدس بيت مقدس انت دا تردينا أملخو مالت أو حدا فلوي سفرات رغيبكا اتفتو مسرعة زي كونس كم بمنفسن بحق زسجدو نفي منفس زغنة أمه دما أب كل سفرة زرتكب أبو ذهبوا وانا هيواتهم سرعات النبابرة لايف ستايل دانبر قدنا بحدهن تصابوا مخان كفت موزلوم سرعات أيكونا
نعملاخ بيت مقدس بمهناسنا وي أدرش بيت خرسيان بمسرحنا كنقلقلو عين خيلمينا እግዚአብሔር አምላኽ ምስ ህዝቡ ዝኣትዎ ሓድሽ ኪዳን መንፈሱ ኣብ ልዕሊ ኩሉ ስድራ ብምቕዓው ኣብ ህዝቡ ክሓድር እምበር ኣብ ህንፃ ክሓድር ኣይኮነ ለዚ ህንፃ ቤት መቕደስ ምህናፅ ናይ ሓድሽ ኪዳን ኣገልግሎት ኣይኮነ ካብቶም ብስርዓታትን ልምድታትን ሰብ ብምኽታል ምእንቲ ኣገልግሎት ኣምላኽ ኢሎም ዘይተኣደነ ግዜን ጉልበትን ሃፍትን ብምጥፋእ ብግርምኡን ዕቤቱን ኣቤት ዘብል ውቁብ ህንፃታት ዝሃነፁ እሞ ንክርስቶስ ኣብ ህዝቦም ምህናፅ ዝረስዑ ክንምሃር ይግባአና እዩ ስለዚ ንቤት መቕደስ ምህናፅ ማለት ነቶም ብክርስቶስ ዘለው ኣሕዋትን ኣሓትን ምህናፅ ማለት እዩ እቲ ኣብ ንሓድሕድኩም ብፍቕሪ ይንበሩ ንሓድሕድኩም ተዳናገፅቲ ትኹኑ ንሓድሕድኩም እንዳተዘራረብኩም መንፈስ ይምላእኹም ኣብ ንሓድሕድኩም ኣስተብህሉ ብዙሕ ናይ ንሓድሕድኩም ሓሳባት ንነብሮን ኣብኡ ንመላለስን እንተዳ ሃሊና ኣብ ዕዮ ቤት መቕደስ ኣለና ማለት እዩ ብኸምዚ መልክዕ ድማ ኣብ ቅድሚ ኣምላኽ ንጹህን ባህ ዘብልን ሓቀኛ ኣምልኾ ከነበርድ ምኽእል ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ ንስኻ ካብ ርኽሰት ዓለም እናሓለኻ ንዘኽታማትን መበለታትን ኣብ መከረኦምን ፀበቦኦምን ምብፅሕ እዩ ኣብ ብምሉእ ናይ ቃል ኣምላኽ ትሕዝቶ ንስእል ንበልከት እግዚአብሔር ስለ ዘኽታማትን መበለታትን ትእዛዝ ክህብ እንከሎ ኢና እንርኢ እግዚአብሔር ኣምላኽ ድማ ረዳእ ዘኽታምን መበለታትን ከምኡውን ኣቦ ጠበቓ ዘኽታማትን መበለታትን ከም ዝኾነ ድማ ይግለጽ ንሱ ንዘኽታማትን መበለታትን ፍትሒ የውፅእ ንስደተኛ እውን ይፈቱ እንጌራን ክዳንን ከዓ ይህቦ ኣምላኽ ኣብ ቅድስቲ ማሕደሩ ኮይኑ ኣቦ ዘኽታማትን ጠበቓ መበለታትን እዩ ኣብ ቃሉ ድማ ህዝቡ ኣብ ልዕሊ ዘኽታምን መበለታትን ክዝክርን ክረድእን ከም ዘለዎ ብዙሕ ይሕድረላ ምግባር ሰናይ ተመሃሩ ኣንዕና ድለይ ንጥቑዕ ርድእዎ ንዘኽታም ፍትሒ ኣውፅእሉ ንመበለት ተጣበቑላ ፊዑ ምፁ እሞ ንሓድሕድና ንሟጎት ይብል እግዚኣብሔር ሓጢኣትኩም ከም ጁኽ እኳ እንተቐይሐ ተንበረድ ክጽዕዱ ከም ዝዋዕወዕ እኳ እንተቐይሐ ከም ጻዕዳ ተምሪ ክኸውን እዩ ንመበለታትን ንዘኽታማትን ዘበሉ ኣይትግፍዕዎ ተንደፋዕኻዮም እሞ ኣባይ እንተተርዑ ጥርዓኖም ኣትረቢቐ ክሰልመ እየ ቁራይ ይነድድ እሞ ብሴፍ እቐትለኩም ሽዑ ኣንስትኹም መበለታት ደቅኹም ከኣ ዘኽታማት ይኾኑ እቲ ኩሉ ዝኽእል ብርቱዕ ኣምላኽ ንሱ ድማ ጠበቓን ረዳእን ዘኽታማትን መበለታትን ከም ዝኾነ ይነግረና ኣሎ ካልእ ጽሑፍ ድማ እቲ ጠበቖም ብርቱዕ እዩ እሞ ይብለና ለዚ ድሃይ ዝጉርቱዕ ጠበቓ ብምስማዕ ኣብ ቅድሚኡ ንጹህን ርኽሰት ዘይብሉን ኣምልኾ ምቕራብ እዩ እቲ ዝበለጸ ኣብቲ ከለብመና ዝኽእልን ንትምህርትናን ድማ ዝተጻሕፈ ኩሉ ጽሑፋት ምስ እንርኢ እቶም ዘይተኣዘዝዎ እንታይ ከም ዝበፅሖም ክንመሃር ንኽእል ኢና እግዚኣብሔር ጐይታ ሰራዊት ከምዚ ይብል ኣሎ ሓቀኛ ፍርዲ ይፍረዱ ንሓድሕድኩም ድማ ሰናይን ምሕረትን ግበሩ ንመበለትን ንዘኽታምን ንድኻን ኣይትግፍሩ ካባኻትኩም እውን ሓደ እኳ ብልቡ ንሓዊ እከይ ኣይሕሰበን ንሳቶም ግና ምስማዕ ዓብዩ እምቢተኛን ግድዓ መልነቱ ከይሰምዑውን ኣእዛኖም ኣጽሞም ነቲ እግዚኣብሔር ጐይታ ሰራዊት ብመንፈሱ ብኢዶቶም ቀዳሞት ነቢያት ገይሩ ዝሰደዶ ሕግን ቃላትን ከይሰምዑስ ልቦም ከም ኣልማዝ ገበሩ ስለዚ ካብ እግዚኣብሔር ጐይታ ሰራዊት ዓብዪ ቁጣዕ ኮነ ኮነ ድማ ከምቲ ንሱ ዝጽውዐ ንሳቶም ከኣ ዘይሰምዑ ከምኡ ንስታቶም ዝጸውዑ ኣነ ኸኣ ኣይሰምዓኹን ይብል እግዚኣብሔር ጐይታ ሰራዊት ኣነ እውን ናብቶም ዘይፈልጥዎም ዘበሉ ኩሎም ኣሕዛብ በተንክዎም እቲ ሃገር ከዓ ሓደ እኳ ዘይሓልፋን ዘይምለሳን ኮይና ብድሕሪኦም ባደምት ነታ ሃገር ደስታን እውን ኣባደምዋ ሎሚ ስለ ህዝብናን ምድርናን ብጾምን ጸሎትን ልማኖን ኣብ ቅድሚ ኣምላኽ ክንቀርብን ክንወድቕን ሰናይን ጽቡቕን እንኳ እንተኾነ ንሱ ንድሃይና ክሰምዖስ ንሕናኸ ድሃዩ ሰሚዐና ዱ
نسو فتحي خوصة الماس نحنا غين زختامات مبلتات طقعات فتحي أمو صعدو علونا زبل حطوات نرأسنا بمحتات هدئ إلما من قدنا على حسب سناي كندي زختامات مبلتات أبزريانا ينبرو علو كندي أديثات دك أن معن قال تسعينوان نزع الراسين جيرا ليتن معاتنا بأملاخ إلمنا اللوح استفعل استفطر كنتات ولدهم زسانو صدع زيبلهم هتسانات كندي أبزريانا اللو كندي أماخل محضراتنا بخبتنا ينبراشد قري حالفو اللو እታት እዛዝ እግዚኣብሔር ኣምላኽ ኣኽቢራ ነቶም ኣብ ጸልማት ዘለዉ ብርሃን ስለቶም ዓባሳትን ድኹማትን ድማ ጠበቓ ኮይና ወኪል ክርስቶስ ኣብ ምድሪ ኣካል ክርስቶስ ኮይና ክትዓይ ዝድብኣ ማሕበርኬ ኣበያ ዘላ ኣብ ውቁብ ኣዳራሻትን ብውቁብ ክዳውንትን ግርማንዶ ናይ ኣምልኾ መደብ ትሰርዓላ ዝተፈላለዩ በዓላትን ኮንፈረንሳትን ብምድላውዶ ኣብ ኣገልግሎት ኣምላኽ ተጸሚዳ ኣላ እንጻቤት መቅደስ ኣብ ምህናጽ ዶ ዘይተዓደነ ገንዘብ ኣብ ምስላዕን ምእካብን ትርከብ ኣላ ከምቶም ኣብ ዘመኖም ዋናታት ክርስትና ዝነበሩ እሞ ሃብቶም ትሕዝቶኦም ጉልበቶምን ጊዜኦምን ኣብ ውቁብ ኣዳራሻት ምህናጽ ዘሕለፍዎ ሎሚ ናቶም መንገዲ ኣብ ምድጋም ንርከብ እንተደኣ ሃሊና ዕጫናቶም ክበጽሐና ከም ዝኾነ ድማ ርግጽ እዩ ተዋሂብና ብዘሎ ጊዜን ዕድልን ስራሕ ኣምላኽ ዘይኮነ ሰሪሕና ክንሓልፍ ታሪኽ ወይ ቅርሲ ጥራይና ሰኒድና ክንሕልፍ ነቲ ዝመጽእ ወለዶ ህይወት ክርስትና ዘይኮነ ዝሕልፈሉ ናይ ታሪኽ ቅርሲ ጥራይና ከነሕልፈሉ ንኣምላኽ ዝፈርሕ ወለዶ ዘይኮነ ክንፈሪ ኣምላኽ ኣበያሎ ዝብል ወለዶ ኢና ክንፈሪ ሎሚ ንንቃሕ እሞ ናብ ሓቂ ንመለስ ንጽጉማትካን ዘኽታማትካን መበለታትካን ዘክሮ እዚ ንጎይታና ዘኽብሎ እዚ ፍሉይ ናይ ኣምልኾ ህይወት ኣምላኽ ንህዝብናን ወለዶናን ምሕረቱ ዘዘርግሓሉ ድማ በዚ መንገዲ ምግባር ሰናይ ተመሃሩ ኣንዕና ድለይ ንጥቑዕ ርድእዎ ንዘኽታም ፈትሒ ኣውፅእሉ ንመበለት ተጣበቑላ ፊዑ ምፁእ እሞ ንሓድሕድና ንሟግት ይብል እግዚኣብሔር ሓጢኣትኩም ከም ጆኽ እኳ እንተቐይሐ ተንበረድ ክጽዕዱ ከም ዝዋዕወዕ እኳ እንተቐይሐ ከም ጻዕዳት ፈምሪ ክኸውን እዩ ንመበለታትን ንዘኽታማትን ዘበሉ ኣይትግፍዕዎ ዘንደፋዕኻዮም እሞ ኣባይ እንተተርዑ ጥርዓኖም ኣጥቢቐ ክሰልመየ ቁራይ ይነድድ እሞ ብሴፍ እቐትለኩም ሽዑ ኣንስትኹም መበለታት ደቅኹም ከኣ ዘኽታማት ይኾኑ